ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ኣብዚ ናይ ሎሚ ሒዝናዮ ዘለና ዛዕባ ኣብ ዓይነት ትምህርቲ ሕሳብ ወይ ማተማቲክስ ንመምህራን ካልኣይ ደረጃ ስልጠና ክወሃብ ቀንዩ ነይሩ። ነዝን ምስኡ ዝተኣሳሰርን ጉዳያት ኣተኪርና ኢና እዚ ናይ ሎሚ መደብና ክነካይዶ። ኣብዚ ነካይዶ መደብ ዕዱማት ኣጋይሽ ኣለውና። መምህር ጊደዎን ኣባይ ከምኡ እውን መምህር ብእምነት ተኽለዝጊኦም። ዕዱማት ኣጋይሽና፣ ዕድሜና ኣኽቢርኩም ኣብ ስቱድዮና ምምጻእኩም ኣቐዲምና ብስመይ ብስም ተዓዘብትን የመስግነኩም። ብቐጥታ ናብ ሕቶታተይ ክኣቱ። ሕሳብ ኢና ንብላ ዘለና ሕጂ፣ እዛ ማተማቲክስ ወይ ቁጽሪ ንብሎ ነበርና ዘልማት ቀደም። ስለምንታይ እያ እዚኣ ሕሳብ ትብልዋ ዘለኹም? እሞ መጀመርያ ብመምህር ጊደዎን ንጅምር። እቲ ሕሳብ ቁጽሪ ጥራይ ኣይኮነን ድሕዝ። ቁጽሪ ምቁጻር እዩ። ነቲ መባእታ ቁጽሪ ዝብል መጻሕፍቲ ነይሩ፣ እቲ ርባዕታት ተጻሕፈ፣ ካብኡ ተላዕለ፣ እቲ ዓይነት ትምህርቲ ቁጽሪ ተባሂሉ ይቕጽል ኣሎ። ግን እቲ ትምህርቲ ስነ መጎት የእቱ፣ ግድላት ምፍታሕ የእቱ፣ ካብ ቁጽሪ ሓሊፉ ማለት እዩ። ሕሉፍ ሓሊፍካ ስነ ቁጽሪ ክትብሎ እንድሕር ኮንካ፣ እቲ ብእንግሊዝ ኑመሮሎጂ ዝበሃሎ ናብ ጥንቆላ ዓይነት ዝኸይድ ስለ ዝኾነ፣ ስለዚ እቲ ሕሳብ፣ እቲ ካልኣይ ምኽንያት ግን፣ ትግርኛ ሴማዊ ቋንቋ እዩ። ሴማውያን ቋንቋታት ኣብዚ እንድሕር ርኢናዮ፣ ርሑቕ ከይከድና በዓል ኣምሓርኛ፣ በዓል ስዋሂሊ፣ ሂሳቡ፣ ሂሳብ ብሎ ኣብ ዓረብ እውን ኣሎ። ሕጂ እቲ ኣልጀብራ፣ ኣልጎሪዝም ዝብል ቃላት ዝሃበና ፍሉጥ መጽሓፍ ካብቲ ሓደ ናይ ኣርእስቱ ሽም ሕሳብ እዩ ዝብል። ስለዚ ናብ መበቆል ንምምላስ ነቲ ዓይነት ትምህርቲ ከዓ ልዕሊ ምቁጻር፣ ልዕሊ ምድማር፣ ልዕሊ ምቕማር ምዃኑ ተማሃሮ ሓንጎሎም ከስርሕዎ ክሓስቡ ስለ ዝኾነ ኢና ሕሳብ ንበሎ፣ ናብ መበቆል ንመለስ ንብል ዘለና። ሕራይ፣ ጽቡቕ፣ ናብ መምህር ብእምነት ክሓልፍ። ዕላማ ናይዚ ክካየድ ዝጸንሐ ናይ ሕሳብ ስልጠና ንመምህራን ካልኣይ ደረጃ እንታይ እዩ? መዓስ ከ እዩ ጀሚሩ? እወ፣ እዚ ስልጠና ካብ ንሓስቦ ካብ 2001 ኣቢልና ሒዝና ኢና ምስ ጊደዎን ምስ ካልኣይ ሳልሳይና ኮይንና ክንዘራረብ ጀሚርና። ነዚ ክንዛረብ ጀመርና ከዓ ኣብ ዓለምና ናይ ተምሃሮና ሸውሃት ምውሳእን ኣብ ሕሳብ እንዳወደቐ፣ ኣብ ሕሳብ ጥራሕ ዘይኮነሲ ኣብ ሳይንስ፣ ኢንጂነሪንግ፣ ቴክኖሎጂ፣ ሕሳብ ብምሉኡ እንዳወደቐ ክኸይድ ምስ ረኣና፣ ኣብ ዓድና ኸ ከመይ ይኸውን ብምባል ኢና ክንዘራረብ ጀሚርና። ብድሕሪኡ እስከ ኣብዚ መጺና ሓደ ነገር ተገበርና ኢልና ኢና ወሲንና። ዕላማ ናይዚ እንታይ እዩ? ናይ ተምሃሮና ወይ ድማ ደቅና ኣብ ሕሳብ ዘለዎም ሸውሃት፣ ምስኡ እውን እቲ ምውሳእ ከመይ ጌርና ነዕብዮ ብዝብል ኢና ተላዒልና ኸድና። እሱ እዩ እቲ ዓቢ ዕላምኡ። ተምሃሮና ከመይ ጌርና ነዋስኦም? ነዛ ሕሳብ ትበሃልሲ ካብ ድፈርሕዋ ከመይ ጌርና ኢና ንዓኣ ደይትፍራሕ ምዃና ከነረድኦም? እቶም ተምሃሮና ነዛ ሕሳብ ድብሉዋ ከመይ ጌሮም ክሰርሕዋ? ሕሳብ ቀሊል ምዃኑ ከነረድኦም ኢና ሓሳብና። ሕራይ፣ ምስኣ ማለት፣ ኣብ ስልጠና ዝያዳ ኣተኩሮ ዝሃብኩምሉ እንታይ ነይሩ ብፍላይ? ብዙሕ ዛዕባታት ኢና ተዛሪብና። ካብቲ ተዛሪብናሉ ቁንጭል ኣቢላ ክገልጽ፣ መጀመርያ እቲ ንተምሃሮና ከመይ ጌርና ነዋስእ ኣብ ሕሳብ፣ ናታቶም ድሌት ከመይ ጌርና ንመልሶ እዩ። እቲ ዝዓበየ ጸገም ዘለና ተምሃሮና ድሌት ኣለዎም፣ እቲ ድሌታቶም ግን ናበይ እዩ ደሎ ኢልና ክነለሊ ክንክእል ኣለና ኢልና ኢና ጀሚርና። ኣብ ዘለናዮ እዋን ደቅና ተምሃሮና እቲ ናታቶም ድሌት ናታቶም ምውሳእ ኣክንዲ ኣብ ትምህርቲ ናብ ካልእ ከም በዓል ቲክቶክ፣ ቪድዮ፣ ቴሌቪዥን፣ ሰልፎን ኣብኡታት እዩ ዝኸይድ ዘሎ። ንሕና ኸ ነዚ ትምህርቲ ሕሳብ ከመይ ጌርና ኢና በዳሂ ሰሓቢ ጌርና ከነቕርቦ ብዝብል ኢና ተላዒልና እቲ ቀንዲ ዕላማና። ኣብዚ ብዙሕ ዛዕባታት ተዘራሪብና። እታ ቀዳመይቲ ዝበልኩኻ፣ ከምታ ዝበልኩኻ ናይ ተምሃሮና ድሌትን ምውሳእን ከመይ ጌርና ነዕቢ፣ እንታይ ነገራት ክንገብር ኣለና። እታ ካልኣይቲ ተዛረብናላ ኣብዚ ካብኡ ከይወፃእና እዛ ማትስ ክለብ እያ። ወለድና ማሕበር ብሉ፣ ማሕበር ብሉ ከለዉ ብሃይማኖት፣ ብገዛውቲ፣ ብዓዲ ማሕበር ገብሩ። እዚ ማሕበር ገብሩ ከለዉ ወለድና እንታይ ክኸውን እቲ ቀንዲ ዕላምኡ ኢልና ኢና ክንሓትት ከለና፣ ዝደኸመ ክሕግዙ፣ ዝሓመመ ክበጽሑ፣ ዝሞተ ከጸናንዕሉ እዮም ዝገብርዎ። እዛ ንሕና ከዓ ብኣኣ ከምኣ ዓይነት ማትስ ክለብ ትበሃል ሓንቲ ባይታ ክንፈጥር ኣለና ኢልና ኢና ንዛረብ። ኣብዛ ማትስ ክለብ እቶም ንፍዕ ዝበሉ ተምሃሮ ነቶም ድኽም ዝበሉ ተምሃሮ ዝሕግዝሉ፣ እሱ ጥራሕ ደይኮነ፣ እቶም ተምሃሮና ነንሕድሕዶም ዝወዳደሩሉ፣ ፈላጣት ኣብ ካልእ ዓይነት ትምህርቲ ዘለዉ መፂኦም ናይ ሕሳብ መዓላ ኣብቲ ንሳቶም ተምሃሩሉ ዓይነት ትምህርቲ ከመይ እዩ ኢሎም ዝዛረብሉ፣ ተምሃሮና ከመይ ገይሮም ከፅንዑ፣ ግዜኦም ከመይ ገይሮም ከመቓርሑ ወይ ድማ ታይም ማኔጅመንት ብዛዕባ እዚ እውን ፈላጣት እንዳምፃና እንዳምፅኡ ክዘራረብሉ። እሱ ጥራሕ ደይኮነ፣ ሕማማት ከም በዓል ኮቪድ ክመፅእ ከሎ ሲ ኮቪድ ሓደ ሓኪም ኣምፂኻ ተዘራርብ፣ ናይ ሕሳብ መዓላ ካብ ኮቪድ እንታይ እዩ? ኣብ ዜና ክንሰምዖ ከለና እዛ ኮቪድ ትቕፅል ኣላ፣ ክድይብ እያ ንዝመፅእ ዘሎ ክልተ ሰሙን፣ ድሕሪኡ ለብል ክትከውን እያ፣ ድሕሪኡ ክትምለስ እያ ክብሉ ከለውስ ብምንታይ እዮም ተጠቒሞም? እዚ ሕሳብ ተጠቒሞም እዮም ሰሪሖም። ሲሪ ሞዴል ዝበሃል ሕሳብ ተጠቒሞም ሰሪሖም። እቲ ናይ ሕሳብ መምህር እሱ ክዛረብ ከሎ እቲ ካልእ ከዓ ብኸምኡ ከቕርብ ክእል እዩ ኢና ክስታይ ጌርና። እታ ሳልሰይቲ ከዓ ናይ ዓርከ መዘና ፀቕጢ ክንብል ከለና ኣብ ሕሳብ ፀቕጢ ከመይ ዓይነት ፀቕጢ ምፅኡ፣ ተምሃሮ ነንሕድሕዶም ዝተሓጋገዙላ ባይታ ክንፈጥር ኣለና ዝብል ሳፕሊመንታል ኢንስትራክሽን፣ ደገፋዊ ትምህርቲ ማለት እዩ። እዞም ተምሃሮ ኣብቲ ቤት ትምህርቲ ተምሃርዎ ኣብ ደገ ወፂኦም ነንሕድሕዶም ተሓጋጊዞም ከመይ ገይሮም ይሰርሑ፣ እሱ ጥራሕ ዘይኮነ ካብቲ ተምሃርዎ ከዓ ልዕል ኣቢሎም ከመይ ገይሮም ክሰርሑ ይኽእሉ። ሓደ ተምሃራይ ኣብ ክንዲ ንመምህሩ ፀገሙ ዝዛረብ ንዓርከ መዘንኡ ክዛረቡ እዩ ዝቐሎ። እዚ እቶም ተምሃሮ ነንሕድሕዶም ተሓጋጊዞም እቲ ሽውሃቶም ከመይ ገይሮም ይድርኹ፣ እቲ ፍልጠቶም ከመይ ገይሮም የማዕብሉ። እሳ እታ ካልኣይቲ ባይታ ክንፈጥራ ኣለና ኢልና ተዘራርብናላ፣ ፀቐጥናላ፣ ከም ዕዮ ገዛ ኢልና ድሃብናዮም እያ። እቲ ሳልሳይ ኣብታ እዘን ክልተ ከይወፃኹ እንታይ ክብል ደሊ፣ ተምሃሮ ነንሕድሕዶም ዝተሓጋገዙሉ መገዲ ንፍጠር እዩ። መምህር ኣብታ ቤት ትምህርቲ ዝረኽቦም፣ ኣብታ ክፍሊ ዝረኽቦም ተወሰና ሰዓታት እየን። ኣብ መዓልቲ 40 ደቂቕ ድዩ ክረኽቦም፣ ኣብ ሰሙን 7 ሰዓት፣ 7 ብ40 ኣርቢሕካስ 280፣ 300 ደቂቕ ክረኽቦም። ኣብ ደገ ወፂኦም ዝተሓጋገዙሉ ባይታ ክፍጠር ኣለዎ ኢልና ጀሚርና። እቲ ካልእ ንዛረበሉ፣ ተዛረብናሉ ነገር ከዓ እንታይ እዩ? እዚ ምዘና ዝበሃል። ምዘና መብዛሕትኡ ግዜ እንታይ ኢና ንብል? ሓደ መምህር ፈተና ክህብ ከሎ እታ ፈተና ንተምሃራይ ክመዝነላ ጥራሕ ክኸውን የብሉን። መምህር ምዘና ወይ ድማ ፈተና ክህብ ከሎ መጀመርያ መጀመርያ ነብሱ ድፍትሸላ ክትከውን ኣለዋ። ተምሃራይ እታ ፈተና ወሲዱ እንድሕር ብዙሕ ተምሃራይ ተሪፉ፣ መምህር ተመሊሱ ኣነስ ነዛ ዛዕባ እዚኣ ወይ ድማ ነዛ ኣርእስቲ እዚኣ ፀቒጠ ዶ ምሂረያ፣ ነቲ ተምሃራይ ብዝርድኦ መገዲ ምሂረያ ኢሉ ክሓትት ኣለዎ። እሱ ምስ ገበረ ናብቲ ካሪክለም ከይዱ ከዓ ክፍትሽ ክኽእል ኣለዎ። እዚ ካሪክለም ኣድማዒ ድዩ? ንሓንቲ ርእስቲ ክምህር ከሎ ንዓኣ ትድግፋ፣ ንኣብነት ኣብ 11 ክፍሊ ንሓንቲ ርእስቲ ክምህር ከሎ ንዓኣ ትድግፋ ርእስቲ ኣብ ታሽዓይ ክፍሊ ተማሂሮማ ክኾኑ ይኽእሉ እዮም። ናይ ወዲ ሰብ ተፈጥሮ እዩ፣ ምርሳዕ ኣሎ። ነዞም ተምሃሮ እዚኦም እቲ ታሽዓይ ክፍሊ ተምሃሮ ኣሕፅር ኣቢሉ ንዓኣ ምስ ተዛረብ ብድሕሪኣ ክሓልፍ ኣለዎ። እዚ እቲ ምፍታሽ ምስ ገበረ እዩ። ሕጂ ርእሱ ምስ ፈተሸ፣ ካሪክለሙ ምስ ፈተሸ፣ ብድሕሪኡ ንተምሃራይ ክፍትሽ ዘለዎ። ክንፈርድ ከለና ተምሃሮና ክልተ ቆቢዕ ወይ ድማ ሮል ሒዝና ኢና ንቐርብ። እቲ ቀዳማይ ከም ኣሰልጠንቲ ኢና፣ እቲ ካልኣይ ከዓ ከም ዳያኑ ኮይንና ኢና ንቐርብ መምሃራን። ኣሰልጠንቲ ክብል ከለኹ ከምዚ ኣብ ኩዕሶ እግሪ፣ ኣብ ብሽክለታ እቶም ኣሰልጠንቲ ምስቶም ተፃወትቲ ደድሕሪኦም እንዳጎየዩ፣ ኣብዚ ተጋጊኻ ኣለኻ፣ ኣብዚ ከምዚ ግበሮ፣ ከምዚ እንድሕር ጌርካ ተድምዕ፣ በዚ ኣንግል እዚ ተሃሪምካ ፍጥነትካ መዓስ ትውስኽ፣ መዓስ ከዓ እዚ ክትብል ኢሎም ድምዕድዎም። እቶም መምሃራን ልክዕ ንሕና ከዓ ከምኡ ነዞም ደቅና፣ ነዞም ተምሃሮና ኣብቲ ዕዮ ገዛ ክንህቦም ከለና፣ ኣብ ክፍሊ ዝሰርሕዎ ዕዮ ክንህቦም ከለና ምዩቕ ክንብል ኣለና። ከም መምሃራን መጠን ተምሃሮና ክጋገዩ ከለዉ፣ ዋ፣ ኣብዚኣ ከምዚኣ ተገበርካ፣ ኣብዚኣ ከምዚኣ ተገበርክያ፣ መልሲ ምሃብ ደይኮነ መገዲ ምርኣይ። ሕጂ እንታይ ንኾን ኣለና? ኣሰልጠንቲ ንኾን ኣለና። ንተምሃሮና እቲ ሸውሃቶም እንዳሓፈትና ፍልጠቶም እንዳደረኽና ኢና ንኸይድ ዘለና። ብድሕሪኡ ኣብ መወዳእታ ፈተና ወዲእና ኩሉ ጌርና ንተምሃሮና ክንፈርድ ከለና፣ ነጥቢ ክንህብ ከለና ዳያኑ ኢና ንኸውን ዘለና። ኣብዚ እውን ክንርስዖ ደይብልና፣ ዳያኑ ክንኮን ከለና ንነብስና እንኮላ ኢና ንፈርድ። ብምሉኡ ጸብጻብ ናይ ኩሉ ዓመት ከምቲ እቲ ዳኛ ብክልቲኡ ወገን ኣርትዖታት እንዳረኣየ ድፈርድ ቁኑዕ ዳኛ፣ ንሕና ከዓ ቁኑዓት ዳኛ ኮይና ብምሉኡ ርኢና ኢና ንፈርድ ዘለና። ቀዳማይ ቀዳማይ ነብስና ንፍረድ፣ ብድሕሪኡ ተምሃሮና ንፍረድ። ተምሃሮና ደቅና ምዃኖም ንፍለጥ። ኣብ ክፍሊ ክንኣቱ ከለና ክንምህር ወደይ ወይ ጓለይ ኣብዛ ክፍሊ እዚኣ ነይሩ እንተዝኸውንሲ እንታይ ኮን ተሰምዖ፣ ንዓይ እውን እንታይ ኮን ተሰምዓኒ ክንብል ክንክእል ኣለና። እዚ እቲ ምዘና ወይ ድማ ኣሰስመንት ዝበሃል ፈተና ጥራሕ ኣይኮነን፣ ካብኡ ንላዕሊ እዩ ዘጠቓልል። ንኣብነት ሓደ መምህር ናይ ሓደ ቆልዓ ትግርኛ ማዕረ ክንደይ ይፈልጥ ኢሉ እንድሕር ሓሲቡ፣ እዛ ቋንቋ ትግርኛ ወረቐትን ቢሮን ሂቡ ክፍትኖ ይኽእል እዩ። ግን እዚ ቆልዓ በዛ ትግርኛ ማዕረ ክንደይ ይዋሳእ ኢሉ እንድሕር ክሓስብ ኮይኑ፣ ወረቐትን ቢሮን ኣይኮነን ድቦ። ወፂኡ ዝተምሃራይ ክዛረብ፣ ምስ ኣዕሩኽቱ ከመይ ገይሩ ዋሳእ፣ እዚታት እዩ ዝገብር፣ ብቓሉ ዝዛረቦ ካብኡ እዩ ዝውስኖ። ስለዚ እቲ ምዘና ንብሎ ዘለና ሲ ብዙሕ እዩ፣ ካብ ፈተና ንላዕሊ ምዃኑ ክንፈልጥ ኣለና። ካልእ ተዛረብናሉ ከዓ እንታይ ኣሎ፣ እዚ ክንምህር ከለና ሕሳብ ሲ ከም ዘለዎ ኣይኮነን። እንታይ ደኣ ብመዓላ፣ እቲ መዓላ ንብሎ ዘለና እንታይ እዩ? በቲ ዘለዎም፣ በቲ ከባቢኦም ዘሎ ነገራት፣ ከምዚ ምስ ጊደዎን ንዘራረበሉ ዝጸንሓ፣ ኣዴታትና ስፈ ክሰፍያ ከለዋ ከመይ ገይረን ይሰፍዮ? ከመይ ገይረን እየን ተኸባብ ደምጽኣ? ከመይ ገይረን እየን ደተሓናፍጽዎ? እንታይ እንታይ እንዳገበራ እየን? እዚታት ከነርእዮም ንኽእል ኢና። ብሎፉን መሬት ናሕሲ ወይ ድማ ሲሚንቶ መሬት እሱታት ብምሉኡ እቲ ፓተርን እንዳረኣና ከመይ ጌርና ኢና ሕሳብ ስምስ ከመይ ጌርና ነተሓሕዞ? በቲ ከባቢኦም ከመይ ጌርና ንረድኦም? ምክንያቱ ብመዓላ ጌርካ ክትምህሮም ከለኻ እታ መዓላ ምስ ረኣዩ እቶም ተምሃሮ ንምንታይ እዮም ዝዝክሩ? ነታ ሕሳብ ፎርሙላ ንዓ እዮም ዝዝክሩ። ከም ዘለዎ ግን እዚኣ እዛ ፎርሙላ እያ፣ ድሕሪኡ ከምዚ ኢና ንገብረላ ተልካ እቲ ተምሃራይ ክርስዖ ይኽእል እዩ። እዚ እሱ ከዓ ብዛዕባኡ ከዓ ክንዛረብ ጀሚርና። እቲ ካልእ ጊዶን ክቕፅለሉ እዩ፣ ማይንድሰት ዝበሃል ተዛራሪብና ነርና። ካልኣይ ሕሳብ ክንምህር ከለና ሲ ከመይ ጌርና ክንምህር ኣለና? ነዚ ሕሳብ ትብል ትምህርቲ ከመይ ጌርና ንምህራ? ሓንቲ ርእስቲ ወሲድና ንኣብነት ኣልጀብራ ትብል። ኣልጀብራ ክትምህር ከለኻ ከም ተምሃር፣ ከም መምህር እንታይ ትጽበ? ካብ ሓደ መምህር እንታይ ትጽቢት ኣሎ? ካብቲ ተምሃራይ ከ እንታይ ትጽቢት ኣሎ ኢልና ብዙሕ ተዘራሪብና። እቲ ካልእ ዝገበርናዮ መጀመርያ ምስ ኣተና ነቶም መማህራን ዕዮ ገዛ ሂብናዮም። ንዓኻትኩም ክትምህርዎ ዝብርትዓኩም ኣርእስቲ ንገሩና። ተምሃሮኹም ክመሃሩ ከለዉ ዝብርትዖም ኣርእስቲ እንታይ እዩ ንገሩና ኢልና እተን ዝሃቡና ከም በዓል ራሽናል ፋንክሽንስ፣ ጂኦሜትሪ፣ ስታቲስቲክስ፣ ኤክስፖኔንሻል ሎጋሪትሚክ ፋንክሽንስ እዚ ብምሉእ ሂቦምና። ንሕና ከዓ ምስኡ ውስኽ ኣቢልና ብዛዕባ እዚ ከዓ ተዘራሪብና። ኣብ ርእሲኡ እንታይ ነይሩ? ቀትሪ ቀትሪ ካብ ሰዓት 7:30 ስጋብ 6:30 ንሕና እቲ ዘለና ንዘራረብ። ብድሕሪኡ ናይ ምሸት ዕዮ ገዛ፣ ዕዮ ኣብ ክፍሊ ዝሰርሕዎ ነገራት ንቕርበሎም። ኣርባዕተ መማህራን ካብ TTI ዝመፁ ነይሮምና። ከይመስገንኩም ክሓልፍ ኣይደልን። ናይ ብሓቂ ንፉዓት ንጡፋት መማህራን ነይሮም። እሳቶም ከዓ ናይ ኣጋ ምሸት ነዞም መማህራን ኣብ ነንሕድሕዶም ክዘራረቡ ምስ ወድኡ ከዓ ወፂኦም ከዓ እቲ ስታይ ዝገበሩ ዝረኸብዎ ነቶም ካልኦት ብፆቶም ይገልፁሎም ነይሮም። እዚ ብጣዕሚ ተራኺ ወይ ድማ ብዙሕ ክስታይ ዘለዎ እዩ። ካልእ ካልእ ተዛረብና ኢኻ በዓል ኣርቲፊሻል ኢንቴሊጀንስ ኣብ ማቴማቲክስ ኣብ ሕሳብ እንታይ እዩ? ዓለምና ሎሚ ናብ ቴክኖሎጂ እያ ትኸይድ ዘላ። መማህራን ቴክኖሎጂ ክፈርሑ ከም ዘይብሎም፣ ተምሃሮ እቲ ቴክኖሎጂ ከመይ ገይሮም ይጥቀሙ? ምክንያቱ እንድሕር ቴክኖሎጂ ፈሪሕናዮ ንሕና ፅባሕ ንግሆ ድሒርና ኢና ክንተርፍ። ደቅና ነቲ ቴክኖሎጂ ኣብ ሕሳብ ከመይ ገይሮም ከም ዘውዕልዎ ብዛዕባ እዚ እውን ተዛሪብና ነርና። እዚን ብቐሊሉ ብሕፅር ዝበለ እዚ ኢና ጌርና። ሓራይ፣ ምናልባት መምህር ጊዶን ከዓ ተወሳኺ ገለ ክብል ፀኒሕ እንድዩ፣ መምህር ብእምነት? ኖ፣ ኖ፣ እሱ እዩ ተባሂሉ እዩ ድምልኦ ብለይን፣ ብሓፂሩ ከነሕልፋ ድፈተና መልእኽቲ እንታይ እያ? ንተምሃራይ ኣብ ሕሳብ ተምሃራይ ዝገብሮ ናይ ተምሃራይ ትግሃት ኣሎ፣ ናይ ወለዲ ምክትታል ኣሎ፣ እቲ ካሪክለም ክበሃል ዝፀንሐ ኣሎ፣ መምሃራን ከ ኣሎ። ስለዚ ከም መምሃራን ሓላፍነትና ንሰከም። ንሕና እጃምና እንድሕር ጌርና፣ ወለዲ እጃሞም እንድሕር ገይሮም፣ እቲ ካሪክለም ምስ ሃገርና፣ ምስ ክብርታትና፣ ምስ ኩነታትና ዝካየድ ኮይኑ እንድሕር ተዛሚዱ፣ ኣብ መጨረሻ ከዓ ተምሃራይ ትጉህ ተምሃራይ እንድሕር ኮይኑ፣ ዓወት ኣብ ኢድና እዩ ዝብል እዩ ነይሩ። እቲ ካልኣይ፣ እዚ ሕሳብ እንብሎ እትሕክለሉ ዓይነት ትምህርቲ ኣይኮነን። ፈቲና ጸሊእና ክንምዕብል እንድሕር ኮይንና፣ ወይ መንቀላወጥቲ ክንከውን ኢና ናይ ቴክኖሎጂ፣ ወይ ከዓ መሃዝቲ ክንከውን ኢና። ንኽትምህዝ መሃንድስ፣ ንሓኪም፣ ዋላ ኣብ ፖለቲካል ሳይንስ፣ ኣብ ታሪክ፣ ኣብ ኩሉ ሕሳብ ኢዱ ዘየእትወሉ ስለ ዘየለ፣ መፋትሕ ስኢኖም ማዕጾ ተዓጺዎም ዳሕራይ ሓኪሎም ናብ ማሕበራዊ ፍልጠት ዝኸዱ ተምሃሮ እንዳበዝሑ ይኸዱ ስለ ዘለዉ፣ እዘን መፋትሕ ካብ ሕጂ ጀሚርና፣ ምስዚ ብእምነት ክብሎ ዝጸንሐ ምስ መዓላታት እናተኣሳሰርና እምበር ሕሳብ ኣጽኒዕኻ ደይ መምህር ኢኻ ክትከውን ዝብል ልሙስ ፕሮፓጋንዳ ክብሎ እየ ዝደሊ፣ ንዕኡ ከይኮኑ እቶም ቆልዑት ንዕኡ ንምግባር እዩ። ዓለምና ኸ ኣበይ እያ ዘላ? እዚ ኣርቲፊሻል ኢንተሊጀንስ ከመይ ገይሩ ስእልታት ዝስእል ዘሎ? እቲ ጂኦሜትሪ ንሕና ንፈልጦ ምስ ክቢ፣ ምስ ሰለስተ ጎኑ፣ ኣርባዕተ ጎኑ ኣዛሚድካ እቲ ዳርጋ ፍጹም ስእልታት ጥራይ ዘይኮነሲ እቲ መንጎ ዘሎ ስእልታት ኢልካ ቁርተይ ንምልላይ ከም ዝቕምሶ እዩ። እዞም መማህራን ምሳና ዝቐነዩ መማህራን ንዓና ክምህሩና ተደይ ኮይኖም ንሕና ክንምህሮም ኣይንኽእልና። ምኽንያቱ 25 ዓመት፣ 26። ስለዚ ብቕንዕና ብዘይ ቀልዓለም ክንዛረብ እንድሕር ኮይና እሳቶም እዮም ኣብቲ ቅድመ ግንባር ዘለዉ፣ እሳቶም እዮም ተምሃሮኦም ዝፈልጡ፣ እሳቶም እዮም ኩነታቶም ዝፈልጡ። ስለዚ ልዝብ እዩ ነይሩ ምስኦም። ግን ዓለም ከዓ ነጆ ገጻ እያ ትኸይድ ዘላ። ስለዚ ንሕና ኣብ ህንጸት ሃገር ኣብ ምዕባለ ገጽና ክንቃ ሕድገት ዘይንገብረሉ ዓይነት ትምህርቲ ኣሻሪኻ ኣይትበለኒ እምበር ሕድገት ዘይንገብረሉ ዓይነት ትምህርቲ ሕሳብ ክኸውን ዘሎ። እዚኣ ከዓ ከንክስ ዘሎ ወላዲ እዩ ካብ መጀመርያ ጀሚሩ። ኣብቲ ናይ ቅኒት ኣእምሮ እየ ክብሎ ዝኽእል። ቅኒት ኣእምሮ መጀመርያ ክቃኒ ዘለዎ ወላዲ እዩ። ኣነ ብሕሳብ ሕማቕ እየ ነይረ፣ ስለ ዝተሓመቕካ ከም ሰብካ ኢኻ ዝብል ወላዲ እንድሕር ኣልዩ፣ ከም ሰብካ እዩ ዝብል ዓርከ መዘና እንድሕር ኣልዩ፣ ደሓን ካልኦት እውን ብርትዖም እዩ ዝብል መምህር እንድሕር ኣልዩ፣ ነቶም ቆልዑ እንታይ ኢኻ ተብሎም? ተጉድሞም ኢኻ ዘለኻ። ካብቲ ክበጽሕዎ ዝኽእሉ ደረጃ ንኸይህቅኑ። ስለዚ ብዛዕባ እዚ ርእስታት ኢና ንዘራረብ ነርና። ኣብ ርእሲኡ ኸዓ ብዙሕ ተማሂርና ኣብቶም መማህራን። ሕራይ፣ ጽቡቕ፣ እናባኻ እውን ሕጂ መምህር ጊድዎን፣ ማለት ሕሳብ ከም ዓይነት ትምህርቲ ከቢድ ድዩ? ስለምንታይ እዮም ተምሃሮና ንሕሳብ ዝፈርሕዎ? ከም ዓይነት ትምህርቲ እቲ ዝቐለለ እዩ። ብዙሕ ምዝካር ዘድልዮ ኣይኮነን። ግን ጻዕሪ የድልዮ እዩ። ርሑቕ ከይከድና ዓምን ለንዘበንን ኣብ ዙር ፈረንሳይ ኩልና ኣብ ቅድሚ ቴሌቪዥን ክንጻናቶ ጽዱም ክንብል ቀኒና። ንምንታይ? ቢንያም ግርማይ ከምቲ ዓሚ ዝገበሮ ሰለስተ ዓወታት የምጽእ ዶ ዝብል። ቢንያም ግርማይ ደቂሱ ይረኸቦም እዚ ዓወታት እዚ። ክንደይ መዓልቲ ኣብ ሰሙን፣ ክንደይ ሰዓት ኣብ መዓልቲ እዩ ልምምድ ዝገብር ባዕሉ ክምልሶ ዝኽእል እዩ። ግን ኣብ ሙሉእ ዓለም እዩ እዚ ሕማም ጽልኢ ናይ ሕሳብ፣ ኣብ ሙሉእ ዓለም እዩ ዝኽሰት እዚ ኣብ ሸውሃት ኣብ ሕሳብ ድዕጾ መን እዩ ጠንቁ ንዝብል ብዙሕ እዩ ምኽንያቱ። መምሃራን ብቐንዱ ሓላፍነት ክንስከም ኣለና። እቲ ሕሳብ ክንዲ ኣብ ኣተሓሳስባ ምስፋሕ፣ ኣብቲ ኮንሰፕሽዋል ኣንደርስታንዲንግ እንብሎ ዘድህብ፣ ኣብታ ናይ መጨረሻ መልሲ። ካልኣይ፣ ብፍጥነት ትውድእ ዲኻ ኣይትውድእን ኢኻ፣ ከምዚ ሽጉጥ ኣብ እዝኑ ሰኺዕኻ ሲ፣ እዚ ኣብ ውሽጢ 75 ደቂቕ፣ ኣብ 50 ደቂቕ ወዳእያ ዝዓይነቱ ኮይኑ፣ ኣብ ርእሲኡ ተደሚሩ ተደማሚሩ ከዓ ናይ ፎርሙላታት ሽምደዳ ትገብሮ እንድሕር ኮንካ፣ እቲ ቆልዓ ዝግኹኖም ዘይጸልእዎ። እዚ ካብ ኣቀራርባና ኣሎ። እቲ ካልኣይ፣ እቲ ዓንተዊ ንዛረበሉ ነበርና፣ ዘጉድም፣ ዘጃጁ እምበር ዘየተባብዕ ናይ ሕብረተሰብ፣ ናይ ዓርከ መዘና ኣተሓሳስባታት ኣሎ። እዚኢታት ኮይኑ እዩ ነቲ ሕሳብ ከም ብርቱዕ ዓይነት ትምህርቲ ገይሩ ዘቕርቦ እምበር፣ ኩሉ ግዜ እንብሎ ኢና። ካብ ብታሪኽ ዶክትሬት ከተምጽእ፣ ብሕሳብ ዶክትሬት ከተምጽእ ቀልል። ንምንታይ በለኒ? ብታሪኽ እንድሕር ኮይኑ፣ እቲ ናይ ታሪኽ መምህርካ በታ እሱ ዝደልያ ተደ ጌርካ ኢኻ ትርፈካ ክእል እዩ። ብሕሳብ ግን እሳታ ስራሕኻ እያ ባዕላ ትማጎተልካ። ስለዚ ንሕና ከም መማህራን ናይ ሕሳብ፣ ከም ተማህሮ ናይ ሕሳብ፣ ተማህሮ ጌርና ኢና ንነብስና ንቆጽራ። ኩሉ ግዜ ዕድለኛታት ኢና ክንመሃር። ምምሃር ማለት ሲ ናይ ዘለኣለም ተማሃራይ ምዃን ማለት እዩ። ስለዚ ቀሊል እዩ። እቲ ምጽላእ ግን ብዙሕ እዩ። ግን ኣመሃህራ ኣሎ፣ ናይ ሕብረተሰብ ተሓዋዊሱ ብዙሕ ኩነታት ኣሎ ነዚ ዝገብሮ። ግን ብዘይ ሕሳብ ከዓ ክንበር ኣይከኣል። ሕራይ፣ እዚኣ ምናልባት ንክልቴኹም ክትኸውን ትኽእል። ተምሃሮና ወኒ ናይ ሕሳብ ብኸመይ ከማዕብሉ ይኽእሉ? ኣብዚ ተራ ወለዲ፣ መምህራን፣ ሕብረተሰብ ከ ከመይ ክኸውን ይግባእ? ብመምህር ጊደዎን። ወለዲ እቶም ቀዳሞት መምሃራን ንሕና ኢና። ቀዳሞት መምሃራን ኣብ ነጥቢ ኮናን ከነድህብ ዘለና። ወደይ ጓለይሲ ናይ ብሓቂ ተጊሁ ይሰርሕ ኣሎ ዶ ትሰርሕ ኣላ ኢልና ናይ ምክትታል ሓላፍነት ናህና እዩ። ንሕና እንድሕር ኣደብ ምሂርናዮም፣ ንሕና እንድሕር ከይህከዩ ኣተባቢዕናዮም፣ መምህር ምስ ሓዞም ሕማቕ ሞት ኣይሞቱን እዮም። ሓንቲ ሰበይቲ ደዊላትለይ ይዝከረኒ። ወዳ ደቂሱ ውዕል ብዙሕ ሕጂ D ረኺቡ ትድውለለይ። ከሕልፎ ድዩ ኣየሕልፎን ይብል ነይረ እሞ እንኳዕ ኣሐጎሰካ ንስኻ ጽቡቕ ጌርካዮ ኣትረፍካዮ። ኣብዚ ገለ ገሊኡ ግን ነጸልአን ጠቕሊለን እጅግኦም ሰብሲቦም መምህር ጓለይ ኣትሪፍካዮ ወደይ ኣትሪፍካዮ ብምኽንያት እንድሕር ኮይኑ ኣብ ክንዲ ደቆም ኣይተሓለቑ ኣይኮና ንብል ዘለና። ግን ምሕላፍ ደይኮነስ ምርጣብ ፍልጠት ቀዳማይ ነገር ክከታተል ዘለዎ ወላዲ እዩ። ወደይ 6 ዓመት ኮይኑስ ሳልሳይ ክፍሊ ሕልፎ እንድሕር ድብለኒ ኮይኑሲ እንታይ ፍልጠት ቋጺሩ እዩ ክሰግረለይ? እዚ ሕጂ ኣብ ኣዴታት ኣብ ኣቦታት ክሰርጽ ዘለዎ ቆልዓ እንታይ ፍልጠት ኣርጢቡ ይሕዝ ኣሎ እምበር ቀዳማይ ወፂኡ ካልኣይ ወፂኡ 90 ኣምፂኡ 80 ኣምፂኡ ኣይኮነን። ስለዚ ሓላፍነት ናይ ወላዲ ቀዳማይ ነገር እሳ እያ። ካልኣይ ቆልዓ ኣፍ ክኸፍት ከሎ ከምዚ መን ኢኻ ወዲ መን ኢኻ ኢልና እንዳራረርናዮ እንዳሰራሰርናዮ ምቁፃር ንምሃሮ። ዋላ ዘረባ ከይጀመረ ከሎ እንድሕር ቁፅሪ ምሂርናዮ እንድሕር ምድማር ተማሂሩ በብቁርተይ እቲ ቆልዓ ከም ቋንቋ ክወስዶ ይኽእል እዩ። ምኽንያቱ ሕሳብ ኣብ መጨረሻ ነቲ ቋንቋ መሊኽካ ግድላት ምፍታሕ እዩ። ስለዚ ተራ ወለዲ ኣናኢስካ ዝረአ ኣይኮነን። ናብ መምህር፣ ናብ ተማሃራይ፣ ናብ ሕብረተሰብ፣ ናብ ካሪክለም ኣላጊብና እውን ካብ ርእስና ዝወርደልና ኣይኮነን ከም ወለዲ ማለት እዩ። መማህራን ብእምነት ኢልዋ እዩ። እዞም ቆልዑት እዚኣቶም ደይወለድና እንድሕር ኮይና ከም ንኣሽቱ ኣሕዋትና ክንሪኦም ኣለና። ወሊድና እንድሕር ኮይና ከም ደቅና፣ ደቅና እንተዝኾኑስ ከመይ ገይረ ምመሃርክዎም? ተስፋ ንቆርጽ ኢና ኣብ ደቅና ኣይንቆርጽ ኢና። ምናልባት ተስፋ ዝቆረጸ ወላዲ ምስማዕ ዝኣበዮ ኣይጓለይን ኣይወደይን ኢሉ ጋዜጣ ጽሒፍ ነይሩ ይብሉና። ኣብዚ እዋን እዚ ከምኡ ኣይኮነን። ስለዚ ተስፋ ክንቆርጽ የብልናን። ከም መምሃራን ኣብ ርእሲኡ ሕብረተሰብ ወለዲ ብሓደራ ዝሃቡና ስለ ዝኾኑ ናይዚኦም ምኹስኳስ መምህር ክብሩ እንድሕር ተመሊሱ መምሃራና እዞም ንዓና ዝመሃሩናስ ዳርጋ ትሕቲ ፈጣሪ ልዕሊ ወለዲ ኢና ንሪኦም ነርና። ሕጂ ናይ መምህር ክብሪ መሊስካ ግን መምህር ከዓ ሓላፍነቱ ከይዘንግዐ ከየዳለወ ከየሻረወ ብሃይማኖት ብዓሌት ከም ዝደለናዮ ሃገር ዘይኮነ ዕድልና ገይርዎ ሲ ስሙራትን ጥርኑፋት ኢና። ስለዚ ናይ መምህር ሓላፍነት ኣናኢስካ ሕብረተሰብ ንገዛእ ርእሱ ትምህርቲ ዋጋ ኣለዎ። ናብ ገንዘብ ምእካብ ጥራይ ደይኮነሲ ተማሂርካ ፍልጠት ምድላብ ማንም ክሰርቆ ቁንቁነ ክበልዖ ዘይክእል ሃብቲ ምዃኑ ከነስምረሉ ይግብኣና። እተን ቅኒት ኣእምሮ እንብለን ግን ክልተ ነገር እየን። እቲ ሓደ ኣምላኽ ድሃበኒ መኽሊት እዩ። ኣነ ተፃዓርኩ ዝቕይሮ ነገር የብለይን። ስለዚ ንሕሳብ ተባሂለ ኣይተፈጠርኩን። ስለዚ እቶም በላሕቲ እቶም ንፉዓት ጥራይ እዮም ሕሳብ ዝኾነሎም ዝብል ዕፁው ኣእምሮ ዘሎ ኣተሓሳስባ ኣሎ በቲ ሓደ ሸነኽ። መብዛሕትኡ ዝፅሎ ዘሎ ከዓ ኣብኡ እዩ። መምህር ነዚ ቆልዓ ዝተምሃርክዎ ነዛ ቆልዓ እዚኣ ተረዳእኽዋ ኣይትመሓየሽን እያ ኢሉ ዋላ ብኣፉ ኣይውፃእ ብኣፋ ኣይውፃእ ካብ ኣጠማምታ እቲ ቆልዓ ኣባይ እሙንቶ የብሉን እሙንቶ የብላን ኢሉ እንድሕር ተስፋ ዝቆርፅ ኮይኑ እዚ ሕጂ እቲ ዕፁው ኣእምሮ ክውገድ ኣሎ። እንታይ ደኣ ብልሒ ድመፅእ ብፃዕሪ እታ ናይ ዓንተወይ ናይ ስፖርት ዝገለፅናያ እያ። እንተ ጎያያይ ኮይኑ እንተ ተፃዋታይ ኩዕሶ እግሪ ኮይኑ እንተ ብሽክለታ ኮይኑ ስለ ዝለማመድ ስለ ዝፅዕር እዩ። ስለዚ ፅቡቕ ምግቢ ክትበልዕ እንድሕር ደሊኻ ኣብታ ክሽነ ኣቲኻ ትካዕ ዓይንኻ እንዳንበዓካ ሽጉርቲ ዓይንኻ እንዳንበዓካ ዝሰራሕካያ ምግቢ ከምታ ደልያ ከሽንካ ክትበልዓ ትኽእል ኢኻ። እዚ ፋስት ፉድ ዝብልዎ ኣብዚ እውን እተኣታቶ ህልዩ እንድሕር ኮይኑ ግን ፅባሕ ንግሆ ስብሒ ደም ኣለካ ሓደ ሓደ ተባሂልካ ድኻም ልብኻ ተጥሪ ኢኻ። ስለዚ ፃዕሪ ፈቲና ፀሊዕና ሕሳብ ሃካይ ተማሃራይ ሃካይ መምህር ኣየሳስን እዩ። ስለዚ እዚ ብዙሕ እዩ ብእምነት ላዕሊ ብእምነት ኣብታ ዝበላ ክንውስኸላ መብዛሕትኡ እኳ እሱ ኢልዎ እዩ። እቲ ተራ ወለዲ ክስታይ ደይብሉ መዋዳድርቲ ደይብሉ ነገር እዩ። መፅሓፍቲ ካብቲ ዘንበብናዮ እንታይ ብመሰካ ወለዲ ሲ ንደቆም ካብ 3 ወርሒ ኣትሒዞም ክዛረብዎም ኣለዉ። ትእዛዝ ከምዚ ብላዕ ስተ ጥራሕ ደይኮነሲ ሙሉእ ኣረፍተ ነገር ክዛረብዎም ኣለዉ። ምኽንያቱ ክዓብዩ ከለዉ ክዛረቡ ይኽእሉ ማለት እዩ። ንሕና ኸዓ ነዞም ደቅና ካብ መጀመርያ ዝረኽቦ ወላዲ እዩ። ወላዲ ንውላዱ ብዛዕባ ሓሳብ ብዛዕባ ትምህርቲ ኣድላይነት እንዳተዛረበ እንዳክስታይ እንዳበለ ከይድ ኣሎ። ካልኣይ እንታይ እዩ? ኣርባዕተ ኣዕኑድ ናይ ምምሃር ምስትምሃር ንብለን እንታይ? ተማሃራይ፣ መምህር፣ ካሪክለም፣ ሕብረተሰብ። ሕብረተሰብ ክንብል ከለና ወላዲ፣ መምህር፣ ዓርከ መዘና፣ እቲ ካልእ ሕብረተሰብ እዩ። እዚ ኣርባዕቲኡ ብሓንሳእ ደልዲሉ እንድሕር ደይከይዱ፣ እታ ሓንቲ እንድሕር ዘቢላ፣ ከምዚ ሓንቲ ዓንዳ ዘበለት ህድሞ ክዘብል እያ፣ ክትፈርስ እያ። እዚአን ኣርባዕተን ብሓንሳእ ክኸዳ ኣለዎ። ከምቲ ዝበሎ ኣብቲ ካሪክለም መፂና እንዳተዛሪብና ነቲ ካሪክለምና ተምሃሮና ሽውሃት ኣለዎም እኮ፣ ተምሃሮና ድሌት ኣለዎም፣ ተምሃሮና ይዋስኡ እዮም። ኣበዮም ዝዋስኡ ዘለዉ ኢልና ግን ከነለለ ክንክእል ኣለና። ነዚ ናታቶም ድሌት፣ ነዚ ናታቶም ሽውሃት ወሲድዎ ዘሎ ናብ ካልእ ኣንፈታት ሒዝዎ ዘሎ እንታይ እዩ? ንዕኡ ለሊና ምስኡ ኢና ክንወዳደር ማለት እዩ። ነዞም ተምሃሮና እቲ ነቕርቦ ካሪክለም፣ እቲ ነቕርቦ ዓይነት ትምህርቲ፣ ነዚ ሕሳብ ድብልዎ ዘለዉ ብመዓላ ኣምፂና በቲ ንሳቶም ድፈልጦ፣ በቲ ንሳቶም ድዓበይሉ መዓላ ጌርና እንድሕር ምሂርና፣ እዞም ተምሃሮ ክግደሱ ይኽእሉ እዮም። ከም ዘለዎ ሕሳብ ከም ሕሳብ እንድሕር ምሂርና ግን ተምሃሮና ክጸልኡ እዮም። ከምዛ ድበላ ኣጽንዓ ኢልካኒ ኣንተበይ ንብል ነርና፣ ናይ 200 ሰብ ብሓንሳብ ሂብካኒ ሽጉጥ እንድሕር ጌርካለይ ከጽንዓ ኢኻ ይፈትኹ። ግን ሽውሃቶም ክንከፍት እንዳደልና ንሕና ኣቀራርባና ክንሓስብ ክንክእል ኣለና። ተምሃሮና ከነተባብዕ ክንክእል ኣለና። ንተምሃራይ ሓሚቑ ንሕና ኢና ክንተባብዖ ዘለና። ሓሚቑ ኢልካ ክትገድፎ የብልካን። ተምሃራይ እንታይ ኮይኑ እዩ ዝሓምቕ? መጀመርያ ተምሃሮና ክንፈልጥ ኣለና። መምሃራን መጠን ጠባዮም ክንፈልጦ ኣለና። መጀመርያ ጠባይ ክብል ከለኹ እንታይ? ተምሃራይ ይዋሳእ ደሎ ኣብቲ ክፍሊ፣ ዕዮ ገዛ ሰሪሑ ኣብ ግዜኡ የቕርበልና ደሎ፣ እንድሕር ደይ ኣቕሪባሉ እንታይ እቲ ሽግሩ ክንፈልጥ ኣለና። ሓሚቑ እኮ ከይከውን ይኽእል እዩ። ኣብ ገዛ ጸገም ክህልዎ ይኽእል እዚ ተምሃራይ እዚ ወይ እዛ ተምሃሪት እዚኣ። እንታይ ጌርና ኢና ክንሕግዛ? ካልኣይ ጠመተ ናይቲ ተምሃራይ ከ እንታይ? ድሌት ናይ ተምሃራይ እንታይ ክንፈልጥ ክንክእል ኣለና። እዚ ተምሃራይ ኣብዛ ክላስ ትመጽእ ዘሎ ተገዲዱ መጺኡ ክኸውን ይኽእል፣ ድሌት ዘይብሉ ክኸውን ይኽእል እዩ። ነቲ ድሌቱ ከመይ ጌርና ኢና ንሕና ከነዋስኦ ነዚ ተምሃራይ እዚ ክንፈልጥ ክንክእል ኣለና። ሳልሳይ እቲ ተጽዕኖ፣ ብደገኣዊ ተጽዕኖ ደምጽእ ከም ዓርከ መዘና፣ ወለዲ፣ ሕብረተሰብ፣ ካልእ ካልእ፣ መምህር፣ እዚ ኩሉ ከዓ ክንፈልጦ ክንክእል ኣለና። ካብ ምንታይ ዓይነት ቤተሰብ እዩ ዝመጽእ ዘሎ እዚ ተምሃራይ? ከምታ ጊደዎን ድበላ ወለዲ፣ ካብ ኩሉ ኣብ ወለዲ ክንጸቅጥ ክንክእል ኣለና። ኣብ ሓደ ቦታ ከይድና ሰማዕናያ ሲ ጓልካ ተመርዓ ዶ ኣይተመርዓወትን እኳ መምህር ዶ ስኢና። እዚ ሕጂ ከም እንታይ ተነጊርና መሰለካ? ከምዚ ጆክ ወይ ድማ ዕላል ተነጊርና። ንዓይ መልሲ ኣለኒ እዚ። ጓለይ ወደይ መምህር እንድሕር ተመሪዕለይ ዕድለኛ እየ። ደይበርስ ሃብቲ ከውርሰለይ ንደቁ ማለት እዩ። ደቂ ደቀይ ደይበርስ ሃብቲ እዮም ክወርሱ እዞም ሰባት እዚኣቶም እዞም ደቂ ደቀይ። ኣነ ሃብታም ተመርዕዩ ወደይ፣ ሃብታም ተመርዕያ ጓለይ እንታይ ገንዘብ እየ ክወርሶም? ገንዘብ ከዓ ጠፋዕ እዩ። እዚ እቲ ሕብረተሰብ ኣብ መማህራን ዘለዎ ጠመተ ክቕየር ክኽእል ኣለዎ። መምህር ክኸብር ኣለዎ። እቶም መማህራን ከዓ ክንኣቱ ከለና፣ ኣብታ ክፍሊ ክንኣቱ ከለና እዞም ተምሃሮ ከም ደቅና ክንሪኦም ኣለና። ጸገም ክህልወና ይኽእል እዩ። ጸገምና ኣብ ደገ ንግደፎ። እቲ ዘለና ጸገም ምስ መን እዩ? ኣብ ደገኣዊ ጸገም እንድሕር ኮይኑ ምስቲ ደገ ዘለና ጸገም ምስኡ ንኺድ። ኣብ ተምሃሮ ንኺድ። ነዞም ተምሃሮ ከም ደቅና ንረኣዮም ኩል ግዜ። እዚኣቶም እንድሕር ጌርና ከነተባብዕ ንኽእል። ካልእ ከዓ ንሕና ኩል ግዜ ክንፈልጥ ክንፍትን ኣለና። ክንመሃር ክንፍትን ኣለና። ኣነ እንድሕር ደይ ተማሂረ ንተምሃራይ እንታይ ክምህሮ? እንድሕር ደይ ፈልጥ ኮይነ ተምሃራይ ካባይ ንላዕሊ ፈሊጡ እንድሕር መፂኡ ሓቲቱኒ እንድሕር ደይ መሊሰሉ እቲ ተምሃራይ ኣባይ ዘለዎ እምነት እንዳጎደለ ክኸይድ እዩ። እጂ ከም መምሃራን መጠን ከዓ ከነንብብ ኣለና፣ ክንፅዕር ኣለና። ፅዒርና ነቶም ተምሃሮና ፃዕሪ ከም ዘድልዮ ሕሳብ ወይ ድማ ትምህርቲ ከነርድኦም ኣለና።